እዚ ድምፂ ስነ ጥበባውያን ኤርትራ ሬድዮ ኣሰርና እዩ። ታሪኽን ባህልን ስነ ጥበብን ወግዕን ልምድን ሕብረተሰብ ህዝቢ ኤርትራ ንሕድሶ። ክቡራትን ክቡራንን ተኸታተልቲ መደብና፣ ሎሚ ጁን 3 2017 ብናይ ካናዳ ኣቆጻጽራ ሰዓት ልክዕ ሰዓት 7:01 እዩ። ናይ ሎሚ መደብ ኣሰናዳእን ኣቕራብን ይትባረኽ ገብረ ትንሳኤ። ክቡራትን ክቡራንን ተኸታተልቲ መደብና፣ ኣቐድም ኣቢለ ምዉቕ ሃገራዊ ናፍቖት ዝሓቖፈ ሰላምታ ከቕረበልኩም ባህ ይብለኒ። ሰላም ንዓኻትኩም ይኹን። ናይ ሎሚ መደብና ካልኣይ ክፋል ናይ ዝሓለፈ ሰሙን ምስ ሬድዮ ድምፂ መሰልና ደሊና ምስ ኣደ ወንበር ኣደ ሰብኣዊ መሰል ዝኾነት ሜሮን እስጢፋኖስ ምስ ይትባረኽ ገብረ ትንሳኤ ቅድሚ 8 ዓመት ዝገበረቶ ቃለ መጠይቕ ከነቐርብ ኢና። እዚ ቃለ መጠይቕቲ ዕድሚኡ ደኣ 8 ዓመት ይኹን እምበር ምስቲ ሎሚ ዘሎ ግዜን ኩነታትን ዝኸይድ ታሪኽ እናተዛረበ ይመጽእ ኣሎ። እምበኣርከስ ናይ ሎሚ መደብና፣ ብሓፈሽኡ ባህሊ እንታይ ማለት እዩ? ስዒቡ ኣቃውማ ኤርትራ ከም ኣፍሪቃዊት ሃገር ብሓፈሽኡ ጥንታዊ ታሪኽን ናይ ኣርባዓታታን ናይ ሓምሳታትን ናይ ሱሳታትን ክቐርብ እዩ። ኣብዚ ኩሉ መንገዲ፣ ቃልሲ ህዝቢ ኤርትራ እንታይ ዓይነት ባህሊ እናጥረየ መጺኡ ክንርኢ ኢና። ንግዚኡ ግን እታ ቅድሚ ኣርባዓታት ኣትሒዞም ኣቦ ሰብኣዊ መሰል ባህላዊ ኣቦና ኣቦ ስነ ጥበብ ዝኾኑ ኣቶ ብርሃ ሰጊድ ዓደየ ዓደየ ዓደይ ሸዊት ለምለም እናበሉ መሰንቆኦም ገይሮም ኣብ ኣርባዓታት ዝደርፍዋ ዝነበሩ ዜማ ፌደሬሽን መንግስቲ ኤርትራ ምስ ተቋቋመ 65 ባይቶ ዘለዎ ቆጽሊ ወዲቑ ቀዳማይ ፕረሲደንት ዝተመርጸሉ ብ1952 ዝደረፍዋ ዳርጋ ፍርቂ ዘመን ዝገበረት ዜማ ሓቢርና ንከታተል። ዓደ፣ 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 ናይ ዓለም ፀሓይ። ኣደራዕ በልዮ ንእንጀራ ወፃኢ፣ ኣደራዕ በልዮ ንእንጀራ ወፃኢ፣ እተሎ ተኪኢ ነፍስኺ ውርዲ፣ ቅድሚ ኩሉ ነገር ቋንቋ ኸናጽንዒ፣ ቋንቋ ኸናጽንዒ። ዓደ፣ ዓደ፣ ዓደ ሸዊት ለምለም፣ ግዜ ኮይኑ ባሪ፣ ነፍሳ ዶ ትጠለም፣ ዓደ ሸዊት ለምለም። ዝኾንቶ ዝሎሚ ባይቶኺ ኸፊትኪ፣ ዝሓይሽ ክትመኽሪ ምህርቲ ደቅኺ። ኣየ ኣይትረስዒ ዓደ ሓደራኺ፣ ዓደ ሸዊት ለምለም። ኣደ ክብሪ ብዋጋ፣ እንጀራ ገዛ ግን ሃብቲ ነብሲ ጸጋ። ዓደይ የድሕንኪ እምበር ካብ ምውዳቕ ሓደጋ፣ ካብ ምውዳቕ ሓደጋ። ዓደይ፣ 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 ናይ ዓለም ጸሓይ። ነጻነት፣ ነጻነት፣ ብርሃን ናይ ባርነት። ነጻነት፣ ነጻነት፣ ብርሃን ናይ ባርነት። ኤሪትርያ ዓደይ ባይቶ ካብ ኣቖመት። ሽዑ ተጀመረ ናይ ወዲ ሰብ ክብረት፣ ናይ ወዲ ሰብ ክብረት። ዓደይ፣ ዓደይ፣ ዓደይ ሸዊት ለምለም፣ ግዜ ቆይ እምበሪ ንሳ ዶ ትጠልም፣ ዓደይ ሸዊት ለምለም። ክቡራትን ክቡራንን ተኸታተልቲ መደብና፣ ሎሚ ፖለቲካዊ ካርታ ኤርትራ፣ ዞባዊ ምምሕዳራት፣ ርእሰ ከተማታት፣ ሳሕል ናቕፋ፣ ባርካ ኣቑርደት፣ ሰንሒት ከረን፣ ሰምሃር ምጽዋዕ፣ ሓማሴን ኣስመራ፣ ሰራየ ዓዲ ወግሪ፣ ኣኮለጉዛይ ዓዲ ቀይሕ፣ ደንከል ዓሰብ፣ ኤርትራ ብኹላ ጥንታውን ዘመናውን ታሪኻ ባህላ ክንርዳእን ክንፈልጥን ክንመሃርን ሬድዮ ኣሰርና ብኣሳዳቢ ኣሰናዳኢ ኣቢላ ዓቕማ ዘፍቅደላ ሓቀኛ ታሪኽ ከተቕርብ እያ። እምበኣርከስ ብቐጥታ ሕጂ ናብቲ 45 ደቂቕ ብዘይ ዕረፍቲ ታሪኽ፣ ባህሊ፣ ህዝብን ሃገርን ንከታተል። እዚ ድምጽኹም ድምጺ መሰልና ደሊና እዩ። እዚ ድምጺ መሰልና ደሊና እዩ። እዚ ድምጽኹም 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 ድምጺ መሰልና ደሊና እዩ። እዚ ድምጺ መሰልና ደሊና እዩ። እዚ ድምጽኹም ድምጺ መሰልና ደሊና እዩ። ድምጺ መሰልና ደሊና፣ ሰሉስ፣ ሓሙስን ቀዳምን ብኣቆጻጽራ ኤርትራ ምሸት ካብ ሰዓት 8:30 ክሳብ ሰዓት 9 ብ31 ሜትር ባንድ ሓጺር ማዕበል ወይ ከኣ 9605 ኪሎ ሄርዝ ናብ ኤርትራ ዝፍኖ ናይ ሬድዮ ኣገልግሎት እዩ። ኣብ ርሑቕን ቀረባን ትርከቡ ተኸታተልቲ ድምጺ መሰልና ደሊና ሰላምታና ብምቕዳም፣ ሎሚ 22 ነሓሰ ፈላሚት መደብ ሰንበት ምስ ድምጺ መሰልና ደሊና እያ። እዚ መደብ እዚ ኣብ ኢንተርኔት ጥራይ ዝፍኖ ኮይኑ፣ ኣብ ዝተፈላለየ ገጻት ህይወት ናይ ስደት ዘተኮረ እዩ። በዚ ኣጋጣሚ ድምጺ መሰልና ደሊና ንኹሎም ሰማዕቲ ኣብዚ መደብ እዚ ኣበርክቶኦም ከዕዝዙ እንዳተላበወት፣ ንሎሚ ጋዜጠኛና ሜሮን እስቲፋኖስ ኣብ ባህሊ ዘተኮረ ዕላል ምስ ገዲም ስነ ጥበባዊ ኤርትራ ኣቶ ይትባረኽ ገብረትንሳኤ ዝገበረቶ ዕላል ድሕሪዛ ሓጻር መሰጋገሪ ደርፊ ሒዝናልኩም ቀሪብና ኣለና። ምክትታልኩም ንዕድም። እምባገደን ዘይፈልጥ ሰብ ካባኻትኩም የለን። ኣብ ሃገርና ዓበይቲ ጎቦታት ኣለዉና። ንኣብነት እዚ እምባገደን ዝበሃል ጎቦ ኣብ ጠረፍ ናይ ቀይሕ ባሕሪ ዝርከብ እምባገደም ይበሃል። ሃገርና ብኣፍ ደገ ማለት ብወደባት ምስተን ናይ ዓለም ዓበይቲ ወደባት ቀዳመይቲ ከም ዝነበረት ታሪክ ዝምስክሮ እዩ። ኣዱሊስ ኣዙላ ዝበሃል ቀደም ወደባት ነይሩና። ካብ ፋርስ፣ ካብ ህንዲ ኣቑሑ ክመጽእ ከሎ፣ ካብ ኣዱሊስ ዝተባህለት ዓባይ ወደብ ናይ ሃገርና ከኣኒ ሉል፣ ዕንቂ፣ ዕጣን፣ ቆራብቲ ይኸይድ ነይሩ። ምእንተ እዚ ሕጂ የኑስ እብራሂም ናይ ቀደም ዛንታ ንምፍላጥ ኩሉ ንምዝካር እዩ መስለኒ እንታይ ይብል፣ ኩሉ ዝርኤኻ ዓቢ እምባ ገደም ንገረና ግዳ ዛንታና ናይ ቀደም ይብል። ኣስዕብ ኣቢሉ፣ ኣዱሊስ እንከላ መደበር ባቡራት ክቡራት እንከለዋ ኣብ ኩሉ ዝርኤኻ ዓቢ እምባ ገደም፣ ኩሉ ዝርኤኻ ዓቢ እምባ ገደም፣ ነገረና ግዳ ዛንታና ናይ ቀደም። ዕጣንናን ወርቅናን ኩሉ ቆራብቲ፣ ዕጣንናን ወርቅናን ኩሉ ቆራብቲ፣ ብፋርስ ብህንዲ ምስ መጽሓፍቲ ይልወጥ ዶ ነይሩ ብቐደም ብጥንቲ? ኩሉ ዝረኣኻ ዓቢ እምባ ገደም፣ ኩሉ ዝረኣኻ ዓቢ እምባ ገደም፣ ነገረና ግዳ ታሪኽና ናይ ቀደም። ሰላም፣ ይትባረክ ገብረትንሳኤ። ሜሮን እየ ካብ ድምፂ መሰልና ደሊና እየ ዝድውለልካ ዘለኹ። ብመጀመርያ ንኸተዛርባኒ ፍቓደኛ ኮንካ ዕድል ስለ ዝሃብከኒ ብጣዕሚ የመስግነካ። ካብኡ ኣሕፅር ኣቢልካ ብዛዕባ ድሕሪ ባይታኻ ዶ ንሰማዕትና መላለኻያ ነርካ ነብስኻ? ክብርቲ ሜሮን እስጢፋኖስ፣ ይትባረክ ገብረትንሳኤ ይበሃል። ኣብ ከተማ ኣስመራ ተወሊደ ዓብየ። ካብ ግዜ ንእስነተይ ኣትሒዘ ኣብ ስነ ጽሑፍን ኣብ ማሕበር ቲያትራትን እናሰራሕኹ መጽየ። ቅድሚኡ እውን 3 ዓመትን 6 ወርሕን ራብዓይ ዮሃንስ ኢንተርናሽናል ኤርፖርት ኣብ ኣስመራ ምስ ተኸፍተ፣ ን3 ዓመትን 6 ወርሕን ዝኸውን ሰሪሐ ምስ የመን ኤርላይንስ። ድሕሪኡ እውን ምስ እንዳ ባጊ ኤሌክትሮኒካት ዝሽየጦን ዝመጾን ዝሰራጨዎን ዝነበረ 2 ዓመት ዝኸውን ሰሪሐ። ካብኡ ግን ዕድመ ንእስነተይ ክሳብ ናብ ሜዳ ተጋድሎ ሓርነት ኤርትራ ምስ ብጾተይ ዝወጽእ ኣብ ኪነ ጥበብ ኣሕሊፈዮ። ኦኬ፣ ይትባረክ። ናብቲ ሕቶና እምበኣር ክንኣቱ፣ ባህሊ ዓሚቕ ትርጉም ዝሓቆፈ ስለ ዝኾነ፣ ከም ገዲም ስነ ጥበባዊ ኤርትራ፣ ደራስን መራሒ መደብ ቲያትር ምንባርካ፣ ካብ ሃብታም ተመክሮኻ ተበጊስካ ንባህሊ ብሓፈሻ ከመይ ትገልጾ? ክብርቲ ሜሮን እስጢፋኖስ፣ ክቡራትን ክቡራንን ህዝቢ ኤርትራ፣ ክቡራት ኣባላት ኣዳለውቲ ሬድዮ ድምፂ መሰልና ደሊና፣ ኣቐዲመ ሙቕ ሰላምታ እናቕረብኩ፣ ዓሚ ባህልና ካበይ ናበይ ዝብል ሰፊሕ ቃለ መጠይቕ ዝገበርኩምለይ፣ ለብዘመን ከኣ ባህሊ መቀላጠፊ ለውጢ ዝብል ትሕዝቶ ሒዘ ንኽቐርብ ዕድል ስለ ዝሃብኩምኒ ኣመስጊነ ናብ ኣመስገንቲ ከቕርበኩም ባህ ይብለኒ። የቐንየለይ። የቐንየለይ። ከምኡ እውን መንእሰያት ክነስኹም ጉዳይ ሃገር ኤርትራ ዓቢ ሓላፍነት ተሰኪምኩም ንህዝቢ ኤርትራ ትጉህ ኣገልግሎት ተበርክትሉ ዘለኹም ክሳብ ክንደይ ዓቢ ጉዳይ ምዃኑ ከይጠቐስክዎ ክሓልፍ ስለ ዘይከኣል፣ በዚ መዳይ እዚ እውን ኣኽብሮተይን ደገፈይን እናገለጽኩ፣ ኣብ ኩሉ ሸነኻት ንጥምርቲ ሓድነት ዝሓለወ ዴሞክራሲያዊት ቅዋማዊት ኤርትራ ንምህናጽ እተካይድዎ ዘለኹም ቃልሲ፣ እቲ ዘይተርፍ ዓወትኩም ዓወት መንእሰያት ብፍላይ፣ ብሓፈሻ ከዓ ዓወት ህዝቢ ኤርትራ ስለ ዝኾነ፣ ደገፈይን ናእዳይን ክገልጸልኩም ፍናንን ሓበንን ይስምዓኒ። ንተኸታተልቲ መደብኩምን ሰማዕትን ድማ ኣመስግን። Thank you፣ ይትባረኽ፣ የቐንየልና። ክብርቲ ሜሮን፣ ብዛዕባ ባህሊ ምዝራብ ቀሊል ጉዳይ ኣይኮነን። ዓቕመይን ተመክሮይን ዘፍቅደለይ ከቕርብ ግን ክፍትን እየ። ክቡራትን ክቡራንን፣ ኣብዚ እልፊ ኣእላፍ መዋእላት ዝገበረ ሓያል ባህርያዊ ተፈጥሮን ባህርያዊ ሕግን፣ ባህሊ ማለት ቃል ብቓሉ ምስ ሰብ ተፈጢሩ፣ ምስ ወዲ ሰብ ተወሊዱ፣ ምስ ሰብ ዝዓቢ፣ ከም ሰብ ዘይመውት፣ ካብ ውሉድ ናብ ወለዶ ዝሰጋገር፣ ወዲ ሰብ ክሳብ ዘሎ ምስ ወዲ ሰብ ዝነብር፣ ሰፊሕን ዓሚቑን ትርጉም ዝሓቖፈ፣ ምስ ግዜን ኩነታትን እናማዕበለ፣ ብደረጃ ደረጃ ኣነባብራ ምንቅስቓስ ወዲ ሰብ ዝገልጽ፣ ፍሉይ መለለዪ መግለጺ መንነት ሕብረተሰባት ዘንጸባርቕ ኣድማሳዊ እዩ። ዘርኢ ሰብ እንተዘይፍጠር፣ ባህሊ ኣይምተፈጥረን ነይሩ። ሰብ እንተዘይህሉ፣ ባህሊ ኣይምሃለወን ነይሩ። ባህሊ እንተዘይህሉ ኸኣ፣ ወዲ ሰብ ካብ እንስሳ ከይተፈለየ እንስሳ ኮይኑ ምተረፈ ነይሩ። ወዲ ሰብ ብባህርያቱ ካብ እንስሳ እተፈለየ ግን፣ መፋጥርቱ ባህሊ እናማዕበለ፣ ንርእሱ ማዕቢሉ፣ ነቲ ቅድሚኡ ነዊሕ መዋእላት ዝገበረ ባህርያዊ ተፈጥሮን ባህርያዊ ሕግን ክቋጻጸሮ ዝኸኣለ፣ ነቲ ዝጻብኦን ዘጥቅዖን ጥሜት፣ ጽምኢ፣ ድኻም፣ ሕማም፣ ቁሪ፣ ዋዒ፣ ዝናብ፣ ውሕጅ፣ ድንቁርና፣ ምንቅጥቃጥ መሬት፣ እሳተ ጎመራ፣ ኣራዊት፣ ባህላዊ ወራር፣ መግዛእቲ እናበድሀን እናተቓለሰን ክነብር፣ ክጓዓዝ፣ ወለዶታት ክቕጽል ዝኸኣለ፣ ባህሊ ፈጢሩ ምምዕባል ባህሊ ስለ ዝኸኣለ ጥራሕ እዩ። ወዲ ሰብ ኣብታ ዝተፈጥረላ መሬት ኣብ መረበቱ ኮይኑ፣ ኣብ ጸልማት ብርሃን ፈጢሩ፣ ካብታ ንእሽቶ እትጎድኦ በላሕ እሾኽ ተመኪሩ፣ በላሕቲ መራፍእን ኣረዋት ዝውርወሩ፣ ኣብ መሬትን ኣብ ሰማይን ኣብ ባሕርን ከሽከርክራን ክበራን ክሰፋን ዝኸኣላ ሞተሮታት ክምህዝን ክፈጥርን ዝኸኣለ፣ ካብ መሬት ተንሲኡ ኣብ ሃዋህው ሰማያት ኣብ ወርሒ ክዓልብ ዝኸኣለ፣ ካብ በዓቲ ወጺኡ ኣብ ዓንቃዕሪርካ ዝረኣዩ ነዋሕቲ ህንጻታት ክሰፍር ዝኸኣለ፣ መፋጥርቱ ባህሊ እናማዕበለ ስለ ዝማዕበለ ጥራሕ እዩ። ባህሊ ዕለታዊ ሃለዋት ምንቅስቓስ ወዲ ሰብ፣ ኩነታት ኣነባብራ ዘንጸባርቕን ዝገልጽን፣ ነገራውን ዘይነገራውን ዘጠቓልል ኣምር እዩ። ኣብ ቋንቋታት፣ ሕግታት፣ ትምህርቲ፣ ሕክምና፣ እምነት ሃይማኖት፣ ብሓፈሽኡ ጥበብን ስነ ጥበብን ዝሓቖፈ ህይወት ወዲ ሰብ ከኣ ብጥበብ ስለ ዝተፈጥረት ብጥበብ ዘንብር ሜላ እዩ። ካብ ባህሊ ዝፍጠሩ ሃዋርያት ህዝቢ ጥበባውያን ድማ ወቐርቲ፣ ጸረብቲ፣ ቀጥቀጥቲ፣ ኣልፋዕቲ፣ ኣለምቲ፣ ሃነጽቲ፣ ደረስቲ፣ ደረፍቲ፣ ኣኽረርቲ፣ ተዋሳእቲ፣ ተላሃይቲ፣ መምሃራን፣ ሓኻይም፣ ስፖርተኛታት፣ ሓረስቶት፣ ጓሶት፣ ብጠቕላላ ኩሉ ዕዮ ዝፍጽሙ ሰራሕተኛታት፣ ሃይማኖታውያን፣ ኣምለኽቲ፣ ነጋዶ፣ ኣብ ኣመጋግባ፣ ኣለባብሳ የማእክል። ባህሊ ክንዮ ዶብ መግዛእታዊ ስርዓት ዝፈጠረን ሃገራት ዝኸይድ ሰፊሕን ዓሚቕን ትርጉም ዝሓዘለ እዩ። ዓለም ድማ ንዘርኢ ወዲ ሰብን እንስሳን በቑልን ዝፈረየትን ዝተፈላለዩ ዓሌታትን ሃይማኖታትን ኣምልኾታትን ዘብቆለት፣ ነዋሕትን ሓጸርትን ሰራውር ዝዘርግሐት፣ ናብ ኩሉ መኣዝናት ዘስፋሕፍሑ ዝተዘርግሑ ጨናፍር ሃገራት ዝመልአት፣ ብዝጥጥዑን ብዝሓሩን ኣቑጽልቲ ኣህዛብ ዝዓመረትን ዝሰወደትን ዓንዲ ባህሊ ሰብኣዊ መሰል ንኹሉ ዝሓቖፈትን ዝተሰከመትን ዘማእከለትን ኣደ ኩሉ ፍጡር እያ። ኣብዚ ዓለም እንነብር ሕብረተሰባት ኣብ ትሕቲ ጽላል ሕግን ቅዋምን ብዘይ ኣድልዎ ብምክብባርን ብማዕርነትን ተጸዋዊሩ ተሓጋጊዙ ፍቕርን ሰላምን ዝሰፈኖ ባህሊ ልምዓት፣ ባህሊ ብልጽግና፣ ባህሊ ሓድነት ኣጥርዩ ብዘይ ጾታ፣ ወገን፣ ዓሌት፣ ሃይማኖት፣ ብሄር ኣፈላላይ ርህይዎ ብተድላ ዕድመን ጥዕናን ረኺቡ ስራሕ ኣልቦ ከይኮነ ግቡኡ ፈጺሙ መሰሉ ረኺቡ ወሊዱ ዘሚዱ ተሓጒሱ ህይወቱ ኣስተማቒሩ መዋእል ዕድሚኡ ኣመስጊኑ ካብ ሰብ ከይፈርሐ ሰጊኡ ምዩቕ ከይበለ ነጻን ሓራን ኮይኑ ባህሉ ኣኽቢሩ መንነቱ ዓቂቡ ከይሰግአ ቀሲኑ ናብ ውሉድ ወለዶ ባህሉ ኣሰጋጊሩ ኣውሪሱ ክነብር እዩ ዝደሊ። ብስሩ ኸኣ ኣብዛ ምድሪ ዓለም እንግሊዛዊ፣ ቻይናዊ፣ ዓረባዊ፣ ላቲናዊ፣ ኤርትራዊ፣ ኢትዮጵያዊ ተባሂሉ ዝተፈጥረ ወዲ ሰብ የለን። ሰብ፣ ወዲ ሰብ ኩሉ ፍጡር ትሽዓተ ወርሒ እዩ። ሃገራት ዓለም መግዛእታዊ ስርዓት ፈጢርወን፣ ወዲ ሰብ ከኣ ፍጡር ባህርያዊ ተፈጥሮ ኮይኑ ባህሊ ፈጢሩ ብመኣዝን ዓለም ተረሓሒቑ ብዶብ ጂኦግራፊካዊ ሃገራት ተፈላልዩ ብኸከም ደረጅኡ ኣነባብራ ባህሉ ከኣ ብሕጊ ሰብኣዊ መሰልን ተቐይዱ ይነብር። ወይ ከኣ ሕጊ ሰብኣዊ መሰል ኣብ ኩሉ ፍጡር ኣብ ኩሉ ባይታ ዓለም ነጊሱ ተረጋጊጹ ክነብር ይቃለስ። ሕብረተሰብኣውን ቁጠባውን ፖለቲካውን እፎይታ ንምርካብ ድማ ይጽዕር። ብመሰረቱ ኸኣ ሰብ ካብ ሰብ ዘይበልጽ ወይ ዘይፍለ ባህሊ ፈጢሩ ካብ ፍጡር እንስሳ ዝተፈለየ ዝነቕሐ ውላድ ኤደን እዩ። እቲ መሬት ኢኻ እሞ ናብ መሬት ክትምለስ ኢኻ ዝብል ባህርያዊ ቅዱስ ቃል ክሳብ ዝፍጸም ተወሊዱ ክዓቢ ሕብረተሰብ ዓለም ኣብ ክልል መግዛእታዊ ስርዓት ዝፈጠረን ሃገራት ከከም ደረጃ ኣነባብርኡ መንነታዊ ባህሉ እናማዕበለ ነጻነቱን ልኡላውነትን ዓቂቡ ንባህርያዊ ተጻብኦን ንባህርያዊ ወራርን ንመግዛእታዊ ስርዓትን ዘጥቅዖ ክከላኸልን ክቃለስን ይነብር። እዚ ኸኣ ኣብዛ ዓለም ተፈጢሩ ሪሙ ንኽረክብ ስለ ዝግብኦ እዩ። ሰብ ህይወት ደቂ ሰባት ካብ ኩሉ ነገራዊ ባህሊ ዝጭበጥ፣ ዝድህሰስ፣ ዝረአ፣ ንሕብረተሰባት ዝብዝብዙ፣ ንባህርያዊ ተፈጥሮ ዝበከለ፣ ሰብ ሰርሖ፣ በራዚ፣ ቀታሊ፣ ኣጽናቲ ቀመማት ወጺኡ ናብ ሰብኣዊ ባህሊ ፍቕሪ፣ ሰላም፣ ረውሃት፣ ርህራሄ፣ ምትሕልላይ ዝሰፈኖ፣ ንምክብባርን ማዕርነትን ዘይተሰመመ ባህርያዊ ተፈጥሮ ኣብ ጽሩይ ባህርያቱ ንምምላስ መድረኽ ዝጠልቦ ህጹጽ ጉዳይ ኮይኑ ተረኺቡ ኣሎ። ክብርቲ ሜሮን፣ ቀሊለ ዝጠቐስክዎ ካብቲ ባሕሪ ውቅያኖስ ዓሚቑን ሰፊሕን ትርጉም ዘለዎ ሓፈሻዊ ባህሊ ነጥቢ ጥራሕ እዩ። ካብዚ ሓሊፉ ግን ባህሊ ኣድማሳዊ ኣምር ምዃኑ ጌና ሊቃውንቲ መጽናዕቲ ዘይወድእሉ ዘለዉ ዓቢ ጉዳይ ምዃኑ ክሕብር እፈቱ። እዚ ካብቲ ብዙሕ ሓጺር ብዛዕባ ሓፈሻዊ ባህሊ ዘለኒ ርእይቶ እዩ። የቐንየለይ። ቅድሚ ሕጂ ኣብቲ ቃለ መጠይቕ ዝገበርናዮ ዓሚ ዝኾነ ኣበሃህላ ዝበልካዮ ነይሩ። እሱ ኸኣ እንታይ እዩ? ጥንታውን ዘመናውን ባህሊ ኢልካ ኣልዒልካ ነይርካ። ስለዚ ነቲ ጥንታዊ ባህሊ ኤርትራ ብኸመይ ትገልጾ ትኽእል? ወይ እንታይ ማለትካ እዩ ከምኡ ኢልካ ክትጠቅስ ከለኻ ዓሚ? ክብርቲ ሜሮን፣ ከም ኩሉ ህዝቢ ዓለም፣ ከም ኩለን ሃገራት ዓለም፣ ህዝቢ ኤርትራ ኸኣ ናይ ገዛእ ርእሱ ኣመጻጽኣን ባህልን ታሪኽን ሓደ ህዝብን ሃገርን ክገብሮ ዝኽእል ኤርትራዊ መንነት ፍሉይ መለለይ ኣብ ደሙን ስግኡን ኣብ ዓጽሙን መንፈሱን ዝሰረጸ መዓልታዊ ህይወቱ ዘንጸባርቐሉ ቋንቋታት፣ ጽሕፈታት፣ ሃይማኖታት፣ እምነታት፣ ኣለባብሳታት፣ ኣመጋግባታት፣ ያታታት፣ ቅርጻ ቅርጺ፣ ኣነባብራ፣ ስርዓታት፣ ሕግታት ጥንታዊ ኣለዎ። ኣብ ኣትላስ ኤርትራ ታሪኽ ኤርትራ ብሓጺሩ ሰፊሩ ከም ዝርከብ፣ ስፍሓት ምድሪ ኤርትራ 124,320 ኪሎ ሜትር ትርብዒት እዩ። ቁመቱ ድማ ካብ ሰሜን ክሳብ ደቡብ 850 ኪሎ ሜትር እዩ። ገማግም ባሕሪ ኤርትራ 1,000 ኪሎ ሜትር ዝንውሓቱ ክኸውን እንከሎ፣ 122 ንኣሽቱ ደሴታት ዝተዓደለት ሃገር እያ። እታ ዝዓበየት ደሴት ከኣ ዳህላክ ትበሃል። ብሰንኪ ዝተናውሐ ኲናት ብስሩዕ ኣገባብ ዝተኻየደ ብዝሒ ህዝቢ የልቦን። ኣብቲ 1957 ኣብ ዝተገብረ ጸብጻብ ግን ኣስታት 4 ሚልዮን ህዝቢ ኤርትራ ይበሃል። ታሪኽ ኤርትራ ብሓጺሩ፣ ጥንታዊ መበቆል ኤርትራ ብኒላውያንን ሓማውያንን ሰማውያንን ሕብረተሰባት ዝቖመ እዩ። 1,000 ዓመት ቅድሚ ልደተ ክርስቶስ ድማ ተቐማጢ ምድሪ ፑንቲ ተባሂሉ ይጽዋዕ ነበረ። ኣብ ኤርትራ ዝርከባ ቀንዲ ጥንታውያን ከተማታት ኣዱሊስ፣ መጠራ፣ ቆሓይቶ ኣብ ዓለም ገኒነን ይፍለጣ ከም ዝነበራ፣ እዚ ስልጣነ እዚ ካብ ራብዓይ ክፍለ ዘመን ቅድሚ ልደተ ክርስቶስ ክሳብ ሻድሻይ ክፍለ ዘመን ድሕሪ ልደተ ክርስቶስ ንኣስታት 1,000 ዓመት ከም ዝጸንሐ ኣብ ታሪኽ ይንገር። ካብ ሻብዓይ ክፍለ ዘመን ድሕሪ ልደተ ክርስቶስ ክሳብ መበል 10 ክፍለ ዘመን ኣብ ኤርትራ ንኣሽቱ ሓሙሽተ ስልጣናት ናቕጣ፣ ባቕላ፣ ባዜን፣ ጀረን፣ ቁጣ ዝበሃላ ነበራ። ንነዊሕ መዋእላት ኣብ ዙርያ ኤርትራ ዝርከባ ጎረባብቲ ሃገራት ድማ ምድሪ ባሕሪ ኢለን ይሰምያ ነበራ። ካብዚ እንረኽቦ፣ ካብቲ ወለዶ ይኹን ካብቲ ታሪኽ እንረኽቦ ሰነዳት ሎሚ ኣብ ኤርትራ ዘሎ ቀዳማይ ደረጃ፣ ኣብ ምሉእ ኣፍሪቃ ዘይጸሓፎ ግእዝ ቋንቋ፣ ትግርኛ፣ ትግረ፣ ከምኡ ካልእ ቋንቋታት ክጸሓፎ ዝኽእል ቅርጻ ቅርጽና ምዃኑ፣ እተን ገና ብዙሓት ሃገራት ኣብ ዓለም ኣብ ዘይተፈለጣሉ ዝነበራ እዋን፣ ፔርሽያንስ፣ ፋርሳውያን፣ ሮማውያን ወይ ከኣ እቲ ብኣክሱማዊ ኪንግዶም ዝፍለጥ ዝነበረ፣ ብክልተ ሕጊ ማለት፣ ንመንግስትን ንገበነኛን ዝምልከት ሕገ መንግስቲ ዝብል፣ ንሲቪል ዝምልከት ከኣ ኣንገራ ፈላስፋ ዝብል ሕጊ ዝካየድ ዝነበረ፣ ኣብቲ እዋን እቲ ምስ በዓል መጠራን ቆሓይቶን ገኒኑ ይፍለጥ ከም ዝነበረ፣ ወደብ ኣዱሊስ ከኣ ካብተን ኣብ ዓለም ኣዝየን ስልጡናት ዝነበራ ወደባት፣ ዑንቂ፣ ሉል፣ ዕጣን፣ ከርበ፣ ጥረምረ፣ ቆርበት፣ ነገስታት ዘመሓላልፋ ከም ዝነበራ፣ እዚ ቅርጺ እዝን እዚ ታሪኽ እዝን ከኣ ውርሻ ወለዶ ህዝቢ ኤርትራ ምዃኑ ኣብ ታሪኽ ሰፊሩ ይርከብ። እቲ ካልኣይ ገጹ ብ1557 ክፋል ሰምሃር ገማግም ባሕሪ ኤርትራ ብቱርኪ ምስ ተታሕዘ፣ ንኣስታት 300 ዓመታት፣ ከባቢ ናይ ኢስት ኣፍሪቃ ወይ ከኣ ምስራቕ ኣፍሪቃ ብምሉኡ ብከባቢታት፣ ድሕሪ ብ1562 እቲ ብመስቀላዊ ኲናት ዝፍለጥ ኣብ ዓለም ክሮስ ዎር ተባሂሉ ዝጽዋዕ ምስ ተወልዐ፣ ኣብ ዓለም እውን እዚ ውግእ እዚ ምስ ተላበደ፣ ገማግም ባሕሪ ኤርትራ፣ ገማግም ኢስት ኣፍሪቃ ብምሉኡ፣ ሱዳን ብምሉኡ፣ ሶማል፣ ብኣዕራብ ኣሞራታት ናይ ምስሪ ተታሒዙ ስለ ዝነበረ፣ ኣብዚ ከባቢታት እዚ ብመሳፍንትን ብማህዳውያንን ብዱርብሻውያንን ብሶማል ወገን ብኣሚር ዓብደላ ክሳብ ጥልያን ምምጻእ ማለት እዩ፣ ብኢትዮጵያ ወገን ብሃጼ መነሊክ፣ ብትግራይ ወገን ከኣ ብሃጼ ዮሃንስ፣ ናይ ሃይማኖታት ምፍሕፋሓት መሪር ከም ዝሓለፈ ኣብ ታሪኽ ኢትዮጵያ ወይ ከኣ ኣብ ካልእ ታሪኻት ሰፊሩ ይርከብ። ናብ ኤርትራ መጺና እንድሕር ርኢናዮ ኸኣ፣ ባህሎምን ታሪኾምን ንምዕቃብ፣ ካብ ሩባታትን ዒላታትን ግራውቶምን ርሒቖም፣ ኣብ ፈቐዶ ኣጻድፍ ዓድታት እናመስረቱ ክሰፍሩ ምኽኣሎም፣ ክንይኡ እውን ኣብ ፈቐዶ ኣጻምእ ምድረ በዳታት ደቂ ሰባት ክነብርዎ ዘይክእሉ እናሰፈሩ፣ ህዝቢ ኤርትራ በብመዳዩ ባህሉን ክብረቱን ዓቂቡ እናተቓለሰ ይነብር ከም ዝነበረ እቲ ኣሰራቲ የርእየና። ብፍላይ እኳ ንመጀመርያ ግዝኣት ናብ ኣፍሪቃ ብ1557 ገማግም ባሕሪ ኤርትራታት ምስ ተወረ፣ ካብዚ ግዜ እዚ ኸኣ እዚ ዘምጽኦ ናይቲ ሕብረተሰባት ምርሕሓቕ፣ ብሄራት እናተፈጥራ ኸይደን። እዚ ብጠቕላልኡ ኮይኑ እቲ ሓጺር ኣብ ጥንታዊ ባህሊ ዘለና ርእይቶ ክነሱ፣ ኣብዚ እዋን እዚ ዝነበሩ ቅርጻ ቅርጺ ሙዚቃታት ናህና ማለት እዩ፣ ናውቲ መሳርያታት ከም በዓል ነጋሪት፣ ሻምበቆ፣ እምብልታ፣ በገና፣ ክራር፣ ጭራዋጣ፣ ጸናጽል፣ ቀርኒ፣ ከበሮ ኣብ ግምት ክኣትዉ ዘለዉ ጥንታዊ ውርሻታትና እዮም። እዚ እቲ ጥንታዊ ባህሊ በዞም ናውቲ መሳርያ እዚኦም ክውቅዑ ከለዉ ተወሃሂዶም ኣዝዩ መሳጥን ማራኽን ይኸውን። ምኽንያቱ ፋእምን ቅጥንን ኮይኖም ነቲ ባህሊ ስለ ዝቓንይዎ። እዚ እቲ ጥንታዊ ባህልና ይበሃል። ኦኬ። እቲ ካልኣይ ገጽ ዘመናዊ ባህልና ትብሎኸ ብኸመይ ትገልጾ? ኦኬ፣ እቲ ዘመናዊ ባህልና ዝበሃል ምስ ምምጻእ ግዝኣት ጥልያን እዩ ዝረአ ማለት እዩ። ምኽንያቱ ጥልያን በብቑሩብ እናመሳመሰ ወይ ከዓ እናማኸነ ኣታሊሉ፣ ድሕሪ ነዊሕ ናይ ሃርበኛታት ውግኣት ኤርትራ ምስ ተቋጻጸራ፣ ኤርትራ እውን ግዝኣቱ ምዃና ናብ ዓለም ምስ ኣፍለጠ፣ እታ ኤርትራ ኢልና ንሕበነላ ወይ ከዓ እቲ ስልጡን እዩ፣ ምዕቡል እዩ ሕብረተሰብ ኤርትራ ኢልና እንምክሐሉ ዝተሃንጸሉ ወይ ከዓ እታ ሃገር እዚ ሕጂ ዘሎ ቅርጻ ቅርጺ ናታ ጂኦግራፊካዊ መዳይ ክንቃለሰላ ዝኸኣልና መግዛእታዊ ስርዓት ዝሓንጸጾ ዶባታ በኹሪ ኤርትራ ዝፈጠረ እዩ። ኣብዚ መዳይ እዚ ክንሪኦ ከለና፣ ከተማታት ናይ ኤርትራ፣ ኣስመራ፣ ምጽዋዕ፣ ከረን፣ መንደፈራ፣ ደቀምሓረ፣ ኣቑርደት፣ ተሰነይ፣ ኮታስ እተን ከተማታት እንድሕር ርኢናየን፣ ኣብዚ መዳይ እዚ፣ እዚ ኩሉ ጎቦታት ዝተፋሕረ፣ እዚ ኩሉ ጽርግያታት እተሰርሐ፣ እዚ ኩሉ ጎቦታት ተበሲዑ ጋለርያታት ተሰርሐ፣ እዚ ኩሉ ድልድላት፣ እዚ ኩሉ መንገዲ ባቡራት፣ እዚ ኩሉ ናይ ማይ መስመራት፣ እዚ ኩሉ መሕለፊ ረሳሓት ማያት ጉድጓታት፣ እዛ ኩሉ ሃገር ክትህነጽ ከላ ሓደ ነገር ክንርድኦ ዘለና፣ ምንም እኳ እቲ ቁጠባውን እቲ መግዛእታውን ናይ ጥልያን ደኣ ኹን እምበር፣ ነዚ ኣገልገልቲ ኮይኖም ዝሰርሑ ኣማእት ኣሽሓት ኤርትራውያን ዝተኸስከስሉ ደመ ረሃጽ ናይ ኤርትራ ስለ ዝኾነ፣ ብምርኣይን ብምስማዕን ብምሓዝን ኩሉ ጥበባት እቲ ዝለዓለ ቴክኖሎጂ ዝበሃል ዝነበረ ኣብ ዓለም፣ ብሓጺሩ 115 ኪሎ ሜትር ዝጓዓዝ፣ ክሳብ ሎሚ ኣብ ታሪኽ ዓለም ዘየለ ቴሌፈሪካ፣ ካብ ኣስመራ ንወደብ ባጽዕ ዝኸይድ፣ ሓደ መንኮርኮር ክሳብ 25 ኩንታል ዝስራሕ፣ ሰማያ ሰማይ ዝኸይድ፣ እቲ ገለርያታት ካብ ቤት ጊዮርጊስ ኣትሒዝካ ክሳብ ነፋሲት ዝርከብ ኣገዋት ሓጸርቲ፣ ገሊኡ ነዋሕቲ፣ እቲ ካብ ኣስመራ ንባጽዕ፣ ካብ ኣስመራ ንተሰነይ፣ ካብ ኣስመራ ንደቀምሓረ፣ ካብ ኣስመራ ንመንደፈራ ዝነበረ ጽርግያታትን ኮታ ካብ ተሰነይ ክሳብ ምጽዋዕ ዝነበረ መንገዲ ባቡራትን ናይ ኤሌክትሪክን ናይ ሬድዮ መራኸብታትን ህንጻታትን ከተማታት ኣዳራሻትን ዝተፈላለዩ ክበባትን ሆስፒታላትን ክሊኒካታትን ኣዝዮም ግኑናት ኣብቲ እዋንቲ ኣብ ኣፍሪቃ ወይ ከዓ ኣብ ማእኸላይ ምስራቅ ዝነበሩ በብዓይነቶም ፋብሪካታት ነዚ ኩሉ ዘዋደዱን ዝሃነፁን ዝሰርሑን ኤርትራውያን ምዃኖም ናይ ግድነት እዩ እዚ ኩሉ ጥበብ ክቐስምዎ። እዚ ከዓ እቲ ዘመናዊ ባህልና ዝበሃል። እዚ ከዓ እቲ ከም ደቂ ኤርትራ ኣብ ልዕሊ ኣከባቢና ብዝኾነ ይኹን ኢደ ስራሓት ጸብለል ኢልና ክንረአን ቁሩብ ዓይንና ኣንቂሕናን ክንከይድ ዘኽኣለና። ምንም እኳ ናይ ነዊሕ ዕላማ ናይ ጥልያን ምግዛእቲ ብድንቁርና ንህዝቢ ኤርትራ ብምሓዝ ናይ ትምህርቲ ዕድል እንተዘይነበረ፣ ናይ ጉልበት ስራሕ ብምስርሑ ህዝቢ ኤርትራ ነዚ ኩሉ ዝጠቐስክዎ ገለ ካብኡ ማለት እዩ፣ ካብቲ ብዙሕ ህዝቢ፣ ኣሽሓት ህዝቢ ነዚ ኣጻድፍ እዚ ክኹዕትን ክበስዕን ክጸርግን ብጥሜት ይኹን ብጽምኢ ይኹን ብድኻም ይኹን ብናይ ሚናታት ቦምብታት ጎቦታት ንምፍንቃል ይኹን ኣሽሓት ህዝቢ፣ ኣሽሓት ኣሽሓት መንእሰይ ስለ ዝተኸስከሰ፣ እዚ ብደመ ረሃጽ መስዋእትነት ናይ ህዝቢ ኤርትራ ዝተረኽበ ዘመናዊ ምዕባለ እዩ ኢለ ክገልጾ። ኦኬ፣ ጽቡቕ። ኣብ ግዜ ኣርባዓታት፣ ኣብ ግዜ መግዛእቲ እንግሊዝ ዝነበረ ባህልና ኸ ብኸመይ ትገልጾ? እዚ ባህሊ እዚ ንህዝቢ ኤርትራን ንኤርትራን ኣገዳሲ መድረኽ ይመስለኒ። ከመይሲ ድሕሪ ካልኣይ ውግእ ዓለም ናይ 70 ሚልዮን ህዝቢ ዘህለቐ ውግእ ካልኣይ ውግእ ዓለም ናዚስታውያንን ፋሽስታውያንን ብሓይልታት ኪዳን ዓለም ምስ ተሳዕሩ፣ ካብ 1940 ጎይታ ሃገርካን ኣመሓዳሪ ሃገርካን ሓላዊ ናጽነትካን ክገብረካ እየ፣ ንፋሽስታዊ ጥልያን ንምስዓር ኣብ ጎነይ ኮንካ ተሰለፍ ኢሉ እንግሊዝ ናብ ኤርትራ ምስ ኣተወ፣ ህዝቢ ኤርትራ ንመጀመርያ ዕድል ሰብኣዊ መሰል ረኺቡ ክጽሕፍ፣ ክዛረብ፣ ክስለፍ ምስ ጀመረ፣ ንናጽነት ኤርትራን ዝተፈላለየ ዕላማን ዝጣበቓ ፖለቲካዊ ማሕበራት ቆይመን፣ ኣብቲ ግዜ እቲ ዝነበሩ መንእሰያት ብሰላማዊ ኣገባብ ሕቶ ኤርትራ ናብ ሕቡራት መንግስታት ምስ ተቐረበ፣ እቲ ናይ ዝተፈላለየ ፓርቲ መርሕነታትን ኣባላትን ዝነበሩ፣ ብፍላይ እኳ ኣብዚ መጨረሻ ኣርባዓታት ተወሊደ ዝዓበኹሉ፣ ብዓይነይ ዝረኣኽዎ፣ ብእዝነይ ዝሰማዕኽዎ፣ ብፍላይ እኳ ናይቲ ግዜ እቲ መንእሰያት ዝነበርና፣ ግዳያት ናይቲ መግዛእቲ ኮይንና፣ ኣብ ቤትና ይኹን ኣብ ደገ ይኹን ኣከባቢና ይኹን ሃገር ብሃገሩ ብምልኡ ብዛዕባ መግዛእታውን ብዛዕባ ውግኣትን ዘዕልለሉ ዝነበረ ስለ ዝኾነ፣ ዳርጋ መውጽኢ ኣፍና ስለ ዝነበረ፣ ኣብቲ ግዜ እቲ ዝነበሩ ኣቦታት ዕድል ናይ ትምህርቲ ክሳብ 12 ደረጃ በጺሖም ስለ ዝነበሩ፣ ምስቲ ዝጸንሐ ናይ ጥልያን ተመክሮ ኸኣ ነቲ ቋንቋ ጥልያንን ነቲ ቋንቋ እንግሊዝን ምስ ቋንቋ ናይ ኣዴታቶም ናይ ሃገሮም ሓዊሶም ቆርጠምጠም ኢሎሞ ስለ ዝነበሩ፣ ኣብ ግዜ መግዛእቲ እንግሊዝ ዝተራእየ ምዕቡል ባህሊ ክብሎ ይኽእል። ከመዮ ምሳሌ ናይ ኣቦታት፣ ኣብ ሸሞንተ ሓዊ እጎድ እሞ ናብ ዝሞቖካ ሰሓን ከም ዝበሃል፣ ብምክብባር፣ ብማዕርነት፣ ብፍቕሪ፣ ብሰላም፣ ኣብ ግዜ ቁልዕነትና ኣበሳ ዘይረኣናሉ፣ ሃይማኖት፣ ዓሌት፣ ወገን፣ ብሄር ኣፈላላይ ዘይብሉ፣ ነቲ ከረሓሕቖም ዝኸኣለ፣ እቲ ቋንቋታት ዓረብኛን ትግርኛን፣ ኣብ ቋንቋታት እንድሕር መጺና ኸኣ ሴሜቲክስ ክንብል ከለና፣ እቶም ኣደ ናይ ቋንቋታት ተባሂሎም ዝጽውዑ ከም ሱርጺ፣ ሱኒ፣ ግእዝ፣ ሂብሩ እንድሕር ርኢናዮም፣ ግእዝን ሂብሩን ብፍላይ እንድሕር ርኢናዮም፣ ምስ ቋንቋ ዓረብኛ፣ ምስ ቋንቋ ትግርኛ፣ ምስ ቋንቋ ትግረ፣ ምስ ካልኦት ቋንቋታት እውን ተመሳሳሊ ሓደ ዓጽመ ስጋ ምዃንና ዝገልጽ ስለ ዝኾነ፣ ኣብቲ እዋን እቲ ዝተረኣየ ምቋም ናይቲ መንግስቲ ኤርትራ፣ እቶም ናይቲ ግዜ እቲ መንእሰያት ናይ እንግሊዝ ምንም እኳ ሃገራዊ ነጻነት ክዕቅቡ እንተዘይከኣሉ፣ ሃገራዊ ናጽነት ግን ከጥፍኡ ኣይከኣሉን። ምስቶም ሓያላትን ሃብታማትን ወይ ከዓ ኣዝዮም ምሁራትን ዝነበሩ ዘራያት ናይ ኢትዮጵያ ወይ ከዓ ከም በዓል ኣክሊሉ ሃብተወልዱ ዝኣመሰሉ፣ ከም በዓል ሎሬንሶ ተኣዛዝ ዝኣመሰሉ ኣብቲ እዋን እቲ ናይ ወፃኢ ጉዳይ ሚኒስተራት ዝነበሩ፣ ኣብ ፈረንሳ ብናይ ሕጊ ዲግሪ ዝተመረቑ ሰባት፣ ኣቦታትና ግን ብመግዛእታዊ ስርዓት ተሓሪሞም ደኣ ይንበሩ እምበሪ፣ እቲ ካብ ኣቦታቶምን ኣባሓጎታቶምን ዝወረስዎ ሕጊ እንዳባ፣ ሕጊ ለገጭዋ፣ ሕጊ ኣድግ ገለባና፣ ሕጊ ሸውዓተ ዓንሰባ፣ በብዓይነቱ ሕጊ ዝነበረ፣ እቲ ኣተዓባብያ ኣብ ታሪኽ ሰፊሩ ዝነበረ ኤርትራ ብመሳፍንትን ድግለላትን ናይባትን ሸኻትን ትመሓደረሉ ዝነበረ ኣገባብ ሕጊ ኣነባብራ ኣተዓባብያ ካብ ስድራ ቤት፣ ካብ መጀመርያ መምሃራን ኣቦኻን ኣዴኻን እዮም። መጀመርያ ቤት ትምህርትኻ ኸኣ ኣዴኻ እዩ። ካብ ቤቱ ኩሉ ህዝቢ ኤርትራ፣ ኩሉ ሕብረተሰብ ኤርትራ ብሕጊ ዝተማእዘዘ፣ ሃይማኖት ብሃይማኖት ዝተቐየደ ምንባሩ፣ ኣብቲ እዋንቲ ብሰላማዊ ኣገባብ ዝተኻየደ ቃልሲ፣ ካብቶም መጀመርያ ተምሃሮ፣ መባእታዊ ተምሃሮ ናይ መንግስቲ ኤርትራ ኮይነ ዝዓበኹሉ እዋን፣ ኣብ ግዜ ምቋም ፌደሬሽን እንተኾነ ቅዋም ድሕሪ ነጻነት ዘይተራእየ፣ ክሳብ ሕጂ ኣብ ታሪኽ ኤርትራ ዘየለ ቅዋም፣ ንኹሉ ህዝቢ ኤርትራ ብማዕርነት ብምክብባር ክሕዞ ዝኽእል፣ ብደረጃ ትምህርቲ፣ ብደረጃ ንግድ፣ ብደረጃ ተኣዚና ንምካሓላ ዝነበርና፣ ብፋብሪካታት፣ ብጽባቐታት፣ ብህንጻታት፣ ብጽርግያታት፣ ብመራኸቢ ብዙሓት፣ ብጋዜጣታት፣ ብሬድዮታት፣ ብቕዕትን እኽልትን ሲኔማታት፣ ኣዳራሻት፣ ክበባት፣ ስቴድዩማት፣ ናይ ቴኒስ፣ ናይ ኩዕሾ፣ ናይ ማኪና፣ በብዓይነት ቅድድም ብሽክለታ፣ ኩሉ ስፖርትታት ዝወረሰትን ዝማዕበለትን ሃገር፣ ን10 ዓመት ዝኣክል፣ ክልተ ግዜ ምምራጽ፣ 5 5 ዓመት ፕረሲደንት ነይሩ። ክልተ ፕረሲደንት፣ ቀዳማይ ፕረሲደንት ናይ ኤርትራ ተድላ ባይሩ፣ ክቡር ኣቶ ተድላ ባይሩ፣ ካልኣይ ፕረሲደንት ናይ ኤርትራ ክቡር ቢትወደድ ኣስፍሃ ወልደሚካኤል፣ 60 ባይቶ ብዴሞክራሲያዊ ኣገባብ ዝቖመሉ፣ ህዝባዊ መንግስቲ ዝቖመሉ፣ ኣብ 10 ዓመት ናይቲ ግዜ እቲ ዝነበርና መንእሰያት ሎሚ ክንረስዖ ዘይንኽእል፣ ሎሚ ክንረኽቦ ዘይኸኣልና፣ ሎሚ ኣብ ስደት ኣብ ዝተፈላለዩ ዓለም ፋሕ ኢልና ከለና እንሪኦን እንዕዘቦን ዘለና ቅድሚ 60 ዓመት ኣብ ኤርትራ ዝነበረ ኣዝዩ ኣዝዩ ዝማዕበለ ባህልን ክምስገን ዝግብኦን፣ እቶም ሓደ ክልተ ኣዛውንቲ ናይ 80 ናይ 90 ዕድመታት በጺሖም ዘለዉ ኣብቲ እዋን እቲ መንእሰያት ዝነበሩ ሎሚ ብኣኽብሮት ታሪኽና ክንዕቅበሉ ዝግብኣና ኣወንታዊ ግደ ኣብ ኤርትራ ዝተጻወተ ምዕቡል ባህሊ ነይሩ ክብል ይኽእል። ካብ ግዜ ምጅማር ብረታዊ ቃልሲ ክሳብ ናጽነት ኤርትራ፣ ባህሊ ህዝቢ ኤርትራን ባህሊ ሰውራ ኤርትራን ከመይ ይመስል ነይሩ? እዚ እምበኣር ኣብ ግዜ ምጅማር ብረታዊ ቃልሲ ኤርትራ ዝተረኣየ ባህሊ ወይ ከዓ ኣብቲ ግዜ እቲ ዝነበሩ መንእሰያት ናይ ኤርትራ ናብ ናጽነት ከብቅዑና ዝኸኣሉ፣ ሎሚ ብደረጃ ዝለዓለ ጽፍሕታት ኣብ ሃገር ይኹን መንግስታዊ ደረጃ፣ ኣብ ደገ ይኹን ብተቃወምቲ ደረጃ ዘለውሉ ኣዛውንቲ ዕድመ በጺሖምሉ ዘሎ እዋን፣ ኣብቲ እዋን ንድሕሪት ተመሊስና ክንሪኦ ከለና፣ ካብቶም ኣቦታትና ዝሓሸ ዕድል ዘጓነፎም፣ ንኣብነት ኣብ ግዜ ጥልያን ክሳብ ራብዓይ ደረጃ ትምህርቲ ዝነበረ፣ ኣብ ግዜ እንግሊዝ ክሳብ 12 ክፍሊ ደረጃ ተበጺሑ ዝነበረ፣ ብብዝሒ ክሳብ ዩኒቨርሲቲ ደረጃን ኣብ ዝተፈላለየ ኮሌጃትን ኣብ ዝተፈላለየ ተግባር ኢደታትን ብዝተፈላለዩ ጥበባትን ሞያታትን መንእሰያት ኤርትራ ኣዝዮም ኣዝዮም ዝፈረዩ ስለ ዝነበሩ፣ ነቲ ምጅማር ብረታዊ ቃልሲ ከም መንእሰያት ሓቒፎም ተሳቲፎም፣ ኣብ ሰውራ ኤርትራ ዝተጠረየ ባህሊ ብርእይቶይ እቲ ቀዳማይን ኣወንታውን ዝለዓለ ግደ ሓድነት ዝተጻወተ፣ ደም ህዝቢ ኤርትራ ብሓደ ፈሲሱ መግዛእቲ ሓያል መግዛእቲ ምስ ዘራያቶም ዝሓጸበ፣ ካብ ተጋድሎ ሓርነት ኤርትራ ኣትሒዝና ክሳብ ህዝባዊ ሓይልታት ህዝባዊ ግንባር፣ ኣብ ውሽጢ ሜዳ እቲ ናይ ተጋድሎ ሓርነት ኤርትራ ብጀብሃ ዝፍለጥ፣ ኣብ ዓለም ኩሉ ግዜ እቲ ዝበርትዐ ምጅማር እዩ። ነቲ ሰውራ ኣበጊሶሞ። እቲ ሰውራ ብግቡእን ብጽፉፍን ደኣ ኣይበገስ እምበሪ፣ ካብቲ ዝተሓፍሰ ተመክሮታት ጀሚሮሞ። ኣብ ምጅማር ኣብ ውሽጢ ሜዳ ዝተራእየ፣ ኣብ ሜዳ ሰውራ ብጠቕላሉ በብቕሩብ በብቕሩብ ህዝቢ ኤርትራ እናተባራበረ፣ ህዝቢ ኤርትራ እናተሓወሶ፣ ህዝቢ ኤርትራ ሓድነቱ እናደልደለ፣ እታ እንኮ ዝለዓለ ዝውንና ህይወቱ ክኸፍል፣ ናብ ሜዳ ብብዝሒ ናብ ክልቲኤን ውድባት እናወሓዘ፣ መጨረሹ ኸኣ ድሕሪ 80ታት፣ ድሕሪ 83 ማለት እዩ፣ ህዝባዊ ግንባር ኣብ ሜዳ ምስ ተረፈት፣ ባይታ ህዝባዊ ግንባር እንድሕር ርኢናዮ ሕጂ ከምቶም ፋሽስታውያን ጥልያን ንኤርትራ ዝሃነጽዋ፣ ንደጀናት ናይ ኤርትራ ኣብ ትሕቲ መሬት ሃኒጾም፣ ዝተፈላለየ ፋብሪካታት፣ ዋላ እውን ኣብ ኣስመራ ዘይነበረ ፋብሪካ፣ ክሳብ 350 ዓይነት መድሓኒት ከፍሪ ዝኽእል ፋብሪካ መድሓኒት፣ ፋብሪካ ባተሪ፣ ፋብሪካ ጎማ፣ ፋብሪካ ኮንጎ፣ ፋብሪካ ሞዲስ፣ ናይ ደቂ ኣንስትዮ ጽገ መከላኸሊ፣ ፋብሪካ ማልሜላታ፣ በብዓይነቱ ፋብሪካታት ብምስራሕ ኣብ ውሽጢ ትሕቲ መሬት፣ ከምቲ ኣብ ውሽጢ ከተማታት ኣስመራን ኣብ ኤርትራን ዝተሃንጸ ኣዳራሻት ናይ ሲኔማታት እውን ክሳብ 2000 ክሕዝ ዝኽእል ኣዳራሽ ኣብ ትሕቲ መሬት ብምስርሖም ነቲ ኩሉ ዝመጽእ ዝነበረ ብረታት ኣጽዋራት ክመልኩ ዝኸኣሉ፣ ኣብ ዝተፈላለየ ተግባራ ኢድ፣ ከም በዓል ፖይንት ፈር መርሃ ሞያ፣ ተግባራ ኢድ ናይ ባህርዳር፣ ኮሌጃት ናይ ኣዲስ ኣበባ፣ ናይ ኣስመራ ዩኒቨርሲቲ፣ ካብ ጥልያን ዝጸንሐ ዓበይቲ ወርክሾባት ናይ ጸረብቲ ሓጺን፣ ናይ መካኒክ፣ ናይ ፈለኛሞ፣ ናይ ኤሌክትሪክ፣ ናይ ዝተፈላለዩ ዓይነት ሜዳታት ቀሲሞ ዝነበረ ህዝቢ ኤርትራ ዓዓቕሙን ክክእለቱን ናብ ሜዳ እናወሓዘ ኣብ ትሕቲ መሬት ኮይኖም ምስትንክራት ዝኾነ ነገር ተዓቂቡ ክነብር ዝኽእል ታሪኽ ብምፍጻሞም ኣብ ሰውራ ኤርትራ ዝተራእየ ባህሊ እቲ ልዕሊ ኩሉ ኣብ ልዕሊ እቲ ምንቅስቓሳት ምስራሓት ምውጋእ ጥራሕ ኣይኮነን ነይሩ ኣብ ሜዳ። ክፍሊ ትምህርቲ ነይሩ፣ ክፍሊ ሕጊ ነይሩ፣ ክፍሊ ጽርበት ነይሩ፣ ክፍሊ ኪነት ነይሩ። በብዓይነቱ ብምንባሩ፣ ነዚ 30 ዓመት ኣብ ውሽጢ ሰውራ ዝተራእየ ተሪር መሪር ቃልሲ ምስቲ ኣብ ደገ ዝፈረየ፣ ኣብ ዝተፈላለየ ዩኒቨርሲታት ዝተፈላለየ ቋንቋታት መሊኾም ኤርትራዊ ኣብ ዘለዎ ሃልዩ ንሃገሩ ሰብኣዊ መሰል ንነጻነቱ ብውልቀ ይኹን ብጉጅለ ተወዲቡ ይኹን፣ ማዕጾታት ናይ ዓለም እናኳሕኮሐ ምስቲ ሜዳ ዘካይዶ ዝነበረ ቃልሲ ብምውሃድ ነቶም ነዊሕ ዓመታት እኹል ትሩፍ ቁጠባ ትሕዝቶ ዝነበሮም ኣዝዩ ካብ ህዝቢ ኤርትራ ተዓጻጻፊ ዝነበሮም ሃጸያውያን ይኹኑ ደርጋውያን፣ እቶም ሓያላት ምኩሓት ናይ ዓለም ምብራቓውያን ይኹኑ ምዕራባውያን ተሃንዲዶም ንዘርኢ ህዝቢ ኤርትራ ከጥፍኡ፣ መሬት ህዝቢ ኤርትራ እዩ ዘድልየና ኢሎም ብግልጺ ንኽወሩ፣ ምስጢር ናይ ህዝቢ ኤርትራ ዓወት ደም ህዝቢ ኤርትራ ብሓድነት ስለ ዝፈሰሰ እዩ። ስለዚ ኣብ ሰውራ ዝተራእየ ባህሊ እቲ እንኮ ኤርትራዊ መንነትን ኤርትራዊ ነጻነትን ልኡላውነት ኤርትራን ዝፈጠረ ሓያል ክዕቀብ ዘለዎ ካብ ውሉድ ናብ ወለዶ ክውረስ ዝግብኦ ናይቲ እዋንቲ ኣበገስቲ ኸኣ ቅርጺ ቅርጻና ናህና ሂሮታት ሃርበኛታት ኮይኖም ሓወልትታት ይኹን ታሪኻት ኮኑ ክጸሓፎም ክግበረሎም ግቡኦም ክፍጸመሎም ብኣኽብሮት ክንሕዞም እዚ ባህሊ እዚ ኸኣ ብዝከኣለና መጠን ዓቂብና ናብ ሓድሽ ትውልዲ ከነውርሶ ዝግብኣና እቲ ዝበለጸን እቲ ዝለዓለን ሓድነት ኤርትራ ዝፈጠረን ባህሊ እዩ ክብሎ እኽእል። ኣብ ሓንቲ DVD ሓዳሽ ብሕጂ ትዝርጋሕ ዘላ ኣብቲ ኣብ ፌስቲቫል ህዝባዊ ግንባር ኤርትራ ኣብ 80ታት ኣብ ቦሎኛ ዝግበር ርእየካ። ከምኡውን ዓሚ ኣብ ናይ ፍራንክፈርት ብሰልፊ ህዝቢ ኤርትራ ዝምወል ፌስቲቫል ኣብ ጀርመን ፍራንክፈርት ርእየካ። ሎም ዓመትም ከምኡ ርእየካ። ንፌስቲቫል ኤርትራ ብኸመይ ትገልጾ? ፌስቲቫል ንህዝቢ ኤርትራ ዓብዪ ጉዳይ እዩ። መጀመርያ ብመሰረቱ እቲ ፌስቲቫል ክንብል ከለና ፌስቲቫል ማለት ኣሕዋት ደቂ ሃገር ካብ ዝተፈላለዩ ማእዝናት ዓለም ተኣኪቦም እሂን ምሂን ዝበሃልሉ ብጉዳይ ሃገሮም ቅርንጫት ናይ ኣፍልጦ ወይ ከዓ ናይ ፍልጠት ቅርንጫት እዩ ክብል ይፈቱ። ኣብ ፌስቲቫል ንኣብነት ኣብ 1887 ዝተገብረ ፌስቲቫል ኣገዳሲ ፌስቲቫል እዩ ነይሩ። እዚ ኣገዳሲ ዝገብሮ ምኽንያት እንታይ እዩ? ብውሽጥን ብደገን ክረአ ከሎ መጀመርያ እቲ ቅልውላው ድሕሪ ተጋድሎ ሓርነት ኤርትራ ካብ ሜዳ ኤርትራ ምውፃእ ምስ ተጋድሎ ሓርነት ኤርትራ ዝነበረ ዓሰርተታት ኣሽሓት ሰራዊት ናብ ኤሮጳ እዩ ከይዱ። ከምኡ እውን ብረታዊ ቃልሲ ዝፈጠሮ ጸገማት ስደታት ህዝቢ ኤርትራ ንስደት ተቓሊዑ ናብ ዝተፈላለየ ክፍለ ዓለም እዩ ክውሕዝ ክኢሉ። እቲ ውድባት ብዝነበሮ ዓቕሚ ነቲ ህዝቢ ክጥርንፎ ዓቕሚ ኣይነበሮን። እቲ ህዝቢ እውን ክጥርነፈሉ ዝኽእል ዕድላት ኣይነበሮን። ጽምኣት ናይ ሃገሩ፣ ኩነታት ናይ ሃገሩ ኣብቲ ወራራታት ኣዝዩ ማዕቢሉሉ ዝነበረ ንሕየት ወይ ሞት ወይ ንህላውነትና ምጥፋእ ወይ ከዓ ንህላውነትና ምቕጻል ምስ ጸላኢ ሰውራ ጎረሮ ንጎረሮ ተሓናኒቑሉ ዝነበረ እዋን እቲ ኣብ ስደት ዝነብር ዝነበረ ኣሽሓት ህዝቢ ከዓ ብጉዳይ ሃገሩ ኣብ ዝለዓለ ሻቕሎትን ጭንቅታትን በጺሕሉ ዝነበረ እዋን ከም ደቂ ዛግራ ፋሕ ኢልና ተፈላሊናሉ ዝነበርና እዋን ብዝለዓለ ደረጃ ህዝቢ ኤርትራ ኣብ ስደት ዝጥርነፈሉ ሜዳይ ኣብ ሜዳ ብረታዊ ቃልሲ ክድህሰስ ጀሚሩ ማለት እዩ። ኣብዚ ግዜ እዚ ካብ መርሕነት ህዝባዊ ግንባር ዝተለኣኸ መልእኽቲ ብፖለቲካዊ ቤት ጽሕፈት ናይ ስዑድያ ማለት እዩ። ንበዝሕ ኪነ ጥበባውያን ኤርትራ ኣብ ስዑድያ ኢና ነርና። ምስቲ ናይ ፖለቲካዊ ቤት ጽሕፈት ንገለገለ ኣባላት ናይቲ ኪነ ጥበብ ንኸራኽቦም ንኽንሰማማዕ ብዝተሓተትኮ መሰረት ነቲ መልእኽቲ ተቐቢለ ኣብ ገዛና ኮፍ ኢልና እሂን ምሂን ተባሃሂልና ከም ኪነ ጥበባውያን መጠን ኣብ ኩሉ ህዝቢ ኤርትራ ዝርከበሉ ቦታ ክንከይድ ድልዋት ምዃንና ምስ ሓበርናዮም ነቲ ሕራይ ዝብል መልሲ ዝሃብናዮም ሕጉሳት ምዃኖም ድሕሪኡ ንዝግበር ፌስቲቫል ኣብ ፍራንክፈርት ይግበር ነይሩ ሽዑ ማለት እዩ ኣብ ጀርመን ናይ ተቃወምቲ ፌስቲቫል ናይ ተሓኤ ማለት እዩ። ድሕሪኡ ሰሙኑ ናብኡ ንምኻድ ቁሩባት ምህላውና ኣብዚኡ ዘለዎም ርእይቶ ንሕና ናይ ህዝቢ ምዃንና ከም ናይ ደረጃ ህዝቢ ክፈልጡና ከም ዘለዎም እቲ ኪነት እንተተኻኢሉ ንሓድነት ህዝቢ ኤርትራ ደኣ እምበር ብዛዕባ ውድባት ተጽዕኖታት ክግበሮ ከም ዘይግብኦ ተራዳዲእና እቶም ዝርካብና ኣሎና ንበሃል ዳርጋ ኩሉና ኢና ሜዳ ወፂና። ድሕሪ ሜዳ ኣሚን ናብ ቦሎኛ ከይድና ማለት እዩ። ኣብ ቦሎኛ ኣስታት 7 ክሳብ 10,000 ዝኸውን ህዝቢ ጸኒሕና። ኦኬ። እዚ ህዝቢ እዚ ዳርጋ ዝበዝሕ ተጋደላይ ናይ ተጋድሎ ሓርነት ኤርትራ እዩ ነይሩ። ነቲ ክፍሊ ኪነት እውን ከም ተጋዳላይ ናይ ተጋድሎ ሓርነት ኤርትራ ወይ ከም ሰዓባይ ናይ ተጋድሎ ሓርነት ኤርትራ እዩ ዝሪኦ ነይሩ። ብዙሕ ተቃውሞታት ነይሩ፣ ብዙሕ ምፍሕፋሓት ነይሩ። እቲ ህዝቢ ግን ምምጻእ ናህና ብዙሕ ገምጢልዎ ካብ ሙሉእ ኤውሮጳ። ምኽንያቱ ኣቐዲሙ በዓል እከለ፣ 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 እከለ። ክቡራትን ክቡራንን ተኸታተልቲ መደብና፣ ክሳብ ሕጂ ባህሊ መቀላጠፊ ለውጢ ዝብል ዓብዪ ኣስተምህሮ ዘለዎ ጉዳይ ናይ ባህሊ፣ ጉዳይ ናይ ሃገር፣ ጉዳይ ናይ ህዝቢ ክንድህስስ ጸኒሕና። ኣብ ዝመጽእ ዘሎ ሰሙን መቐጸልታ ሳልሳይ ክህልወና እዩ። እዚ ሎሚ መበል 50 ዓመት ኣብ ስነ ጥበብ ኤርትራ ዘሕለፍክዎ ተመክሮ ሕሉፍ ቃለ መጠይቓት ኣስተምህሮ ንረኽበሉ ክንጻወት ጸኒሕና። ሕጂ ክቡራትን ክቡራንን ሓጸርቲ መልእኽቲ ናይ CHRW 94.9 FM ሬድዮ ዩኒቨርሲቲ ዌስተርን ስለ ዘለዋና ብኽብረትኩም ንዐአን ተኸታተሉ። ሓጸርቲ እየን፣ ደቂቕ ዝኣክል ግዜ እየን እሞ ምሳና ጽንሑ ኢኹም። ክቡራትን ክቡራንን ተኸታተልቲ መደብና፣ ሰዓተይ ኣጋጣሚ ኣብዚ ስለ ዝኣኸለ፣ ብዓቕልን ብትዕግስትን ክትከታተሉኒ ዝጸናሕኩ፣ ክብ ዝበለ ናይ ኣኽብሮት ምስጋናይ እናኣቕረብኩ፣ እዚ ሒዝናዮ ዘለና ቅንያት ንዝተኣሰረ ፍትሒ፣ ንዝተሓመመ ጥዕና፣ ንዝተወጽዐ ራህዋ፣ ብፍላይ ንመንእሰያት ኤርትራ ቅሳነትን ሰላምን ዝረኽብሉ ግዜ ንኽመጽእ፣ ብሓፈሻ ኸኣ ንህዝቢ ኤርትራ ርትዕን ፍትሕን እናበልኩ፣ ክሳብ ዝመጽእ ሰሙን ንራኸብ። ኣብዚ ይፍለየኩም። ቀጺሎም ዝቐርቡ ሬድዮ ኣሰርቢያን ስለ ዝኾኑ ናብኦም የመሓላልፈኩም። ንግዚኡ ግን ሓጸርቲ መልእኽቲ ናይ CHRW 94.9 FM ሬድዮ ዩኒቨርሲቲ ዌስተርን ስለ ዘለዋ ንዐአን ተኸታተሉ። ምሳይ ግን ኣብዚ ወዲእኹም ኢኹም እሞ ሰላም ቅነ። Have a great weekend for every one of you. Thank you very much.